سلام سلام كما يصلحكم كبرات تخاتلتي لو مدما كم تلمد زتفالاليو زصحقن ززناقعن فيديوهاتن كم مدما ازرارب تزلو وانا زعباتات يحيزلكم قريبا زلخو نزي channel حدش زخونكم بليز سبسكرايب غورو نزي فيديو تفوتكم مدما لايك نداغوركم كسب مودا تخاتكتاتلو بخبري يعدم اسكي لو معانتي بحث حاجه تحساسيو بقزنا እንኳን ንባሕቲ ሓደ ንልደታ ብሰላም አውጽሕኩም እስኪ በዛ ቪድዮ ክንፍልም ክቡራት ተኸታተልቲ ደቂ ዓበይቲ ሎሚ ሓደ ታሕሳስ ባሕቲ ምሕጉስና ባሕቲ ይግበረልና ዝሓመመ ዘድሕነሉ ዝተጨነቐ ዘፍወሰሉ ፀገምና ቅንጠጥ ዝብለሉ ሰላም ዝበዝሐሉ ወርሒ ይግበረልና ናብ ቀጻላይ ወርሒ ጥሪ ብሰላም መጻና ብሕቡርና ከይጎደልና ይረኸበና አሜን ሽኮይ ናታት እዚኣ አተሓሳስባ ኣግደፋ ወይ አንድ አተመርዐ ነይረ እንዴ ወይ አንድ አቆልዓለን እንዶ No, عشان كايدو تمري خنيرك عشان كايد حدا ولا حلت ولا عسي ولا مسر بعت دق أنا جن إذن إزي تنهنا حابشة بتعم كونديشن جيرون فتي عابي منا معناه حنتي قلت وليداس أي حجر أخندينا أي حجر بقى زحلف سبي قبلا no أنا زبلن حجة حنتي أبزلام قربيتي زونس أبز جزاوتي طعمت تيلانيا 4 دق اللوا 4 دق اللوا تفاتحة بسنة ساعة مرعى قال ملا تفاتحة مالتي دق أمس مزقمتو حجي زيت مرعاوة كما يزعز مس أنا قنت راي كونفيدنس نوخه عامد زغون سلمينوا كمان صدروا حسابيو جن زوالا بصعد يدلو ولا صدروا حجنعو ايدلي نيرم زي 4 طول زلو عاديوس ايدلي تنيرا حجن عيسو وده خلاصي قال اندي نيرو من اساي قال ملو وانت يزغ بدل قالت بلا نيرا ديو تمعيوا بسنه ساعه مس 4 دقيقه بيلو حيزوملا ولاتهم بيلو شمع حيزوملا كميزا اسمه تمرعوا حج انت مسيلك كنديك علوا من آسا مالتي زي تمرعوا زي ولدا نعان زخون سب دسانا وي نعاي زخون سب حنقول كهم زقبرك يساقن كونفيدنس لزلوا زمسلا غيرا تمرعوا ولدا اي تسمامعن باي بيايلا حجي مش عليك تبعيصم جن واحد جد امو اورماي قالي بلت النفسات يكي نقبرت نفسان دال عالت كم زنايبت عسيان سب قالي اسا منفساويتا دابلت قالي ملا رأيا حجاء تمرعس حجي حمشاي تنسلا كسايو نفسها خمس جبركايا حنقول كخمس جبركون يا أخو عند أتمر عند أوليد عندي قال لك نفسهم تجعب بتاعت لخن كم يجي رخص بلاكن نورماليزم مرعامولا نورماليش كويناتا هو كبرات خطاتلتي كمتي حفتنا طول زلايا لكعيو سلا تمرع خن سلا زولركن ويك الميو تمرع خن سلا نوركنسي حزة خل أي حدا تجبرا أي تقلال مالتي يكون المخناتسي نفس خني تورقان ماليا بحصيروس نفس خني تورقان نجمر أن حداركن بخبري تمارخن نبرة مسلكن تخون جن فعل عمل خيخون يتفعل عليهن بدحريجن نبرة مسلسة أي تقلان وي حدارك تجبر أي تقلان وي كأخذ مرة أي تقلان مالته يكونن بدحريون مسكالي ودي سمع شو كن مريزكن حدارك تجبر أخذ مرة عاست تقلان أيخن أبرسي يقولوا رأس خن أي تورق حلنا خن أي تورق نفس خنسي أي تورق دماليانا اسي حذر ما نفتقط زلو فيديو كساغاغركم كبرات تخاتاتلتي حلو طبعات كما حديركم حجر ما انتهي قبل متي زي فيديو لايك غوروا شير غوروا اب يو اس عبيتي مع قناه زينا سي ان ان كلن زين عبيتي ميدياات تزرقحو زلوا اذا عمت زي 2025 85 شح فيزا تواهبهم زنبورو ناي ورك فيزا ناي ستودنت فيزا ناي فيزيترز فيزا زيوم لاري فيزا دا اتو ناب امريكا تحريقو مالو كانسل يقولوا له 85 شح مالتي قال يوم ايميل جرم سريدهم لهم حبيرهم مالو قال يوم كا ستيل يسدلو مالو مالتي سو انتاي كبل يدلي اتقندي كيس بخميوم نزيوم سبات زيوم اوريدي فيزا توهبهم كلو زحدقوهم زلو حدا كابتي دتقوملو زلو اندحر نشتي غبنا لكا نابنت ساتيغا ماكينه زويركا تحسكا تنيركا دي اي واي دبحال حدا كيس قومو تسوغو يلوم اكزامبل غيرومولو كال اي بوليتيكا بروتست غبرتاليها سلموا سلفت وصتاليها سالساي اب سوشال ميديا اكستريم ناي حدا بهايمانوت ديو انكازيوم صلئي ناي حدا هايمانوت دلوم اكستريمست اندحر كوينكا كل جزء
يرئيو وصلو زلو سالساي حانت كابتي تسوقوت نابنت CNN بزوتو إز تي أقوال كتسحب أي ترغبتن جن أبت تليفونا انترفيو كقبروا متوعوا أبت تليفونا بتسألي تشكيرو أو كتسحب شجارات رادي كونه استحادة كتسحب سألي تسائل سلازم نورت بزي ناي كمزي ناي تمس ناي مسحب طيب بحالالكي إلهم نزخونا نهاجر سيفتي زد دبل اتقندي جن أسقاي حجون إز أتسأليو 55 مليون هزبي فورنرز أو أمريكا لو نزيوم جينا ريفايس كنريو منا فت كنغبرو منا ناتو مورا تسچك كنغبرو ينا يمدولو دلو so that's a big number 55 مليون سبات ورقت ناتو مچك كنغبرو ينا يمدولو زلو سلازي تنقبلو عدنا لكم كابعاتكمو اتي زكايد دلو نغرات كتفلطون كتستوعلولن يغباكم كالايتي سدتنا خحصراب مليسكم كال سدت كيتقصلو بليز تنقبلو إذن السوشيال ميديا دقاقي مدزاروبوي أب سوشيال ميديا انتاي نتقع هنفلت علينا ولا فاني مسيلنا ولا قال مسيلنا كنت اقع كلنا تنقع إلنا نتقع بروح معلت جايس أمريكا أوزه ساعات بفلاي دحرقتي ناي مرتع ناي دونالد ترامب بريزيدنت دونالد ترامب بريزيدنت خوينو خابز مرت ندحر بزحات حقتات ندات غير يوم زلونا اتيني امريكا بوليسيون اوزه ساعات سدتنيات زلو الرأي ندات غير يزركب كبرات خاتتلتنا بزي تخاله او زلخم تغار ايرتراوين احوات تنقع تغورو بزغاطامي يمعد مالتي استي حز دما نفتم ازيم ازرارفتن انغاغرتن زلو زعباتات كسغاغركم كبرات تخاتتلتي قدمي يغن بليز سبسكرايب اور جايز سبسكرايب من ما يتقولكم يا سبسكرايب مبار نعكم منهم أي تقولون نزل فيديو تفوتكم مدمع لايك كبروا كبرات تخاتلتي استي حذر ما نلايك حسابها فيديو قبلكم كبرات تخاتلتي إذا حفتنا نخ حسابها سي دم بتقاوم إنا ورقته أو هيونايو ورقة أو هيوناي مالت جرين كارد أو هيونايو يعتبر نازلة انتقونا جن دحر نعمل هيك دف ميديا قريبو أنا تقاوم أيكون كنيدو مبر فلما جن أنا تقاوم إيه يوزبل نيرو تقاوم موسيلو إنا ورقة نخرج غيرنا يعتبر لنا اسكي نعمل حسابها فيديو قبلكم جايز عرفت تقولون كم بعد كحسابها قال ملتات نحنا أجهم ورقتنا مسرخبنا عد دخلنا نزدن بتقاوم هندر فلو إنا قلب لي ماني رمبتي تجمع خلت شحن شو عدت نذكر إن ما كنت شحن حمشت أنت باي مثلا إن ما كان حسابها سلك ورقته مسرخبة كحسابها أنت يجيرو كده ريفيون دابلز قال ما كانت أمتي مرأته هي بموت أمتي أمسح فملو بزح ليتر أوف سابورت قال ملتا مسانا أوش تهجر كوين يسرح نيرو أندر كافر أكتيفيست كوين قال ملتا تباهيلو تصحيح كله بخنزي ورقته هي بكحساي برح حجنا بالنت مالتي هجي ذك تأور أوتومس متأثرلو كله تدان بتاع أمازيسنا بعنا هم تسيلو تسفاف زقابرلو متاجرو كحساي برح مالتي قلبت إلو أفتكزيتي مسناي هيبدا في ميديا انترفيو كيرو أنا كدعكم أنا حميمي المزعي ببوليتيكا كون مزعي نفس عدن تايد أحكم مزعي إلو نتسرعت زي ساعات زي قال كل الله إسرع عمت وغينو حجي مالتي هجي زتات حمقت نايت دم بتا أو زي كون أنا إسرع عمت قالك معري أقول له أكتبس بزرو عد أنا تيز قبونا إيميجريشن ورقات كركب سأنيحو بز مغنيات الزغاء استفلا له يسبات فتشو أب نوروي كم زنريو زلنا هم بعل هيلد هم دازت بحالا إيرتراينا لو ما أزاني قاش كله فكنتش هن 10 4 حيزن أشماتي ركبانيرن بس حتى ركبانيرن يذكرنا أنا مالتي كم بشو دنكا أنا مس إسياسي صاحة وداوتي ساقنا لعلي كل تميت جايز كمتي زدامتكم معهم زحفتنا كحساب الرسي ورقة خركوز جورناس نحنا إنا أبدا بتقامو إني أخوين دابلا إيو تقريبا أتل زلا بحطيرنا دحرقنا من هيك دفيديا خيرو أنا تقامي يكون كن حيمين أبز هاجر منسيا كبليو كحيدنا أتل زلا استي حزد ما نفتي أزيو أزرارابن أنجاجرن زلو دعوة جوداي أول سئل كسجاجركم كورات تخاتلتي أول سئل أنا هنا أبدا صنعت تبحال حفنا مالتيو أب محس أنا زعاتو صحفات يكون مسامر يكون كالب بعد نجراسي نحنا إيرتراوين زفتهم نايو أيقونن سراوت إيرترا زفتهم أيقونن يزبلنا زلو اسكي ناوزو فيديو خاصة قاقروكم جايز مسرت تياب ذا جارديان زوت صحف شمون تزمرت فيتن قال خفال مسدد صفرن كلتنا عشتو بقماز تتقللا صحفاتنيو أما هتسن صنعات ترغيبو اتقداماي ملغتي كاب دكيرنا زبل كوينو كم زي دبب دكيرنا جغانو إنا كومو إنا نقبر
ክንቅጽለሉ ኢና ሕጅውን ደቂ ኣንስትዮ ትግራይ ፍረ ከምዘይ ሂባ ክንገብር ኢና ሕነ 1990 ዓመተ ምህረት ክንፈድዮ ሕጅውን ኣብ መስመር ይብል እቲ ካልኣይ ጽሑፍ ድማ ካብ ደቂ ኣስመራ ዝብል ኮይኑ ከምዚ ይንበብ ጽንሑና ደቂ ኣስመራ ጀጋኑ ኢና እቲ ብቴስዓ ዝገበርካዮ ረሲዕካዮ ድሮ ንሕና ግን ሕጅውን ኣይንርስዕን ኢና ካብ ሕጂ ጀሚሩ ሓንቲ ትግራወይቲ ካብ ትግራዋይ ኣይክትወልድን እያ ፈደይቲ ሕነ ምዃና ብስረና ኸነረጋግጾ ኢና ካብ ሕጂ ጀሚሩ ንሓንቲ ጓል ከይተሓድጉ በልወን ንበለን ይብል ኣብዚ ነስተውዕል ነተን ጽሑፋት ብሞያዊ ዓይኒ እንተርኢናየን ናይ ጸሓፍተን መንነት ጽቡቕ ጌረን እየን ዝገልጻ ኤርትራውያን ከም ዘይጸሓፍዎን ድማ ንጹራት እየን ተጋሩውን ጽሒፎም መን ኣይንብልን ምኽንያቱ ተጋሩ ኣብቲ ዕለት እቲ ወይ ኣብቲ እዋን እቲ ግዳያት ስለ ዝነበሩ ንኺድና ኣብቲ ጽሑፍ ኤርትራውያን ኤረና ኢና ንብል ኣብዚ ግን ኢረና እዩ ተባሂሉ ዘሎ ኢረና ኣንስትዮ ድማ ኣንስትዮ እዩ ተጻሒፉ ዘሎ ንሕና ነዛ ፊደል ኢና ንብላ ክንብል እንተደሊና ሓፂር እግራ ከምዚኣ ኢና ንጽሕፍ ስለዚ ኣብ ኤርትራ ኣንስትዮ ኣይንጽሕፍን ኢና ኣንስትዮ ኢና ንጽሕፍ ኣብዚ ጽሑፍ ፊደል ክንቅጽለሉ ጽንሑና ከነረጋግጾ ዝብል ተጻሒፉሎ ንሕና ነዛ ጽ ኣይንጥቀመላን ኢና ጽ ወይ ጾ ኢና ንጥቀም ሓንቲ ድማ ተጻሒፉሎ ኤርትራውያን ሓንቲ ኢና ንጽሕፍ ነዛ ፊደል ሓንቲ ሓፂር እግራ ኢና ንጥቀም ነዛ ፊደል ኢና ንብላ ስለዚ ሓንቲ ስለ ዘይንብል ንጽሕፍ ማለት እዩ ሓንቲ ድማ ንብል ኣብቲ ጽሑፍ ዘሎ ዓመተ ምህረት እውን ካልእ መርትዖ እዩ ደቂ ኢረና ጀጋኑ ኢና ከምኡ ኢና እንገብር ክንቅጽለሉ ኢና ሕጅውን ደቂ ኣንስትዮ ትግራይ ፍረ ከምዘይ ሂባ ክንገብር ኢና ሕነ 1990 ዓመተ ምህረት ክንፈድዮ ሕጅውን ኣብ መስመር ይብል ሕነ ናይቲ 1998 ዝነበረ ውግእ ምዃኑ እዩ ንሕና ብናይ ግእዝ ካላንደር ወይ ዓውደ ዋርሕ ስለ ዘይንጥቀም ነቲ ግዜ 1998 ኢና ንብሎ እቶም ናይ ግእዝ ዝጥቀሙ ግን 1990 ይብልዎ ስለዚ እዚ ጽሑፍ ኤርትራውያን ኣይጽሓፍዎን ክቡራት ተኸታተልቲ ከምቲ ንኣወል ስዒድ ዘዳመጽኩሞ ኣብ ናይ ጽንዓት ማህፀን ዝተረኸበ ዝተፈላለዩ ጽሑፋትን መሳምርን ካልኦት በዓድ ነገራትን ኣንሕና ኤርትራውያን ዝጸሓፍናዮ ኣይኮነን ናብ ማህፀን ጽንዓት እውን ንሕና ኤርትራውያን ዘእተናዮ ኣይኮነን ዝብሎ እንተኾነ ግን ኣወል ስዒድ ሓደ ነገር ዘይተረድእካ እንታይ እዩ ኣብ ናይ ትግራይ ጆኖሳይድ ሰራዊት ኢትዮጵያ ሰራዊት ኤርትራ ፋኖን ካልኦት ሚሊሻታትን ኢድሎ በሓፂሩ ኣፍታ ናይ ትግራይ ጆኖሳይድ ሰራዊት ኤርትራ ተሳቲፉ እዩ ናብ ማህፀን ጽንዓት መንእትይዎ ኣየእትዎን ክንከራኸር ወይ ከዓነ መረዳእታታት ክነምጽእ ዘይኮነሲ በሓፂሩ ማለት እዩ ኣብ ናይ ትግራይ ጆኖሳይድ ሰራዊት ኤርትራ ተሳቲፉ እዩ ጆኖሳይድ ፈጺሙ እዩ ሰራዊት ኤርትራ ምስ ናይ መከላከያ ሰራዊት ናይ ኢትዮጵያ ኮይኑ ምስ ፋኖ ኮይኑ ካልኦት ምስ ናይ ኢትዮጵያ ሚሊሻታት ሓይልታት ኮይኑ ሰራዊት ኤርትራ ተሳቲፉ እዩ ኤርትራ ሰራዊት ኢትዮጵያ ፋኖ ካልኦት ሚሊሻታት ናይ ኢትዮጵያን ጥራሕ ዘይኮነስ እተን ብድሕሪት ኮይነን ሓገዝ ዝገብራ ዝነበራ ከም በዓል ዓረብ ኢሚሬት ዝበላ ከም በዓል ኢራን ቱርክ እውን ኣካል እቲ ጆኖሳይድ ናይ ትግራይ እየ ኣኸለ ሰራዊት ኤርትራ ኣብ ትግራይ ጆኖሳይድ ፈጺሙ እዩ በቃ እዚ ዓለም ዝመስከረሉ እዩ ምንም ብናይ ጽንዓት ከምዚ ተገይሩ ኣይኮነን ኣብ ትግራይ ጆኖሳይድ ተፈጺሙ እዩ መን ፈጺምዎ እቶም ኣብ ናይ ትግራይ ኩናት ኣብ ናይ ትግራይ ጆኖሳይድ ዝተሳተፉ ኣካላት መን ናይ ሰራዊት ኢትዮጵያ ፋኖ ሚሊሻ ሓይልታት ናይ ኢትዮጵያ እና ሰራዊት ኤርትራ ኣኸለ ህዝቢ ትግራይ ህዝቢ ኤርትራን ኣሕዋት ህዝቢ እዩ ሰላም ኢና ንደሊ ኢኻ ትብል ማንም ሰላም እዩ ዝደሊ ኣሕዋት ኢና ب9 ዓመተ ምህረት ب1998 ብናይ ኤርትራ ቆጣጠራ ማለት እዩ ሽዑ ኣብ ኤርትራ ዝተፈጸመ ግፍዒ እንተደኣ ሃልይውን ግፍዒ እዩ በደል እዩ እዚ እውን ማንም ክሕዶ ዘይግባእ ኣብ ትግራይ ዝተፈጸመ ጆኖሳይድ እውን ጆኖሳይድ እዩ ኣኸለ
سلام كعا فقري أبتزو يزلو أبوليتيكنيا تاتيكونن ما أذا نحن أحوات أيكوننا اللي فلتي تهزبي كل تي هزبكو أحواتنا إزبل أحواتنا ون بعد ما سجى ترخمنا أحواتنا هزتات إيرتران هزتات تجراي انتو خانا جن بوليتيكنيا تات أبدس دولم ساعات موتيوم يتخصنا أبدس دولم ساعات موتيوم كعنا أحواتنا صومدن مسرت باقري منا انتي دليل تهزبي نازقو تتوقع إذا كنت تزلو حاو أول مالتي إنه أب تجراي استفدت جينوسايد استفدت كل عينة دفعتها بسراوي إثيوبيا بسراوي إيرترا بفانو بخلقت ميليشياتنا إثيوبيا زتفتصم እዩ እስቲ ሕዚ ድማ ናፍቲ ቀጻሊ ዘሎ ኣዘራርባ ብዛዕባ ከሰጋግረኩም ክቡራት ተኸታተልቲ ፕሬዚዳንት ኢሳያስ ኣፈወርቂ ን4 መዓልቲ ናይ ስራሕ ዑደት ናብ ስዑዲ ከም ዝገሸ እዩ ዝግለጽ ዘለና እስኪ ናፍቲ ቪድዮ ከብለኩም ፕሬዚደንት ኢሳያስ ኣፈወርቂ ኣብ ስዑዲ ዓረብ ናይ 4 መዓልታት ናይ ስራሕ ዑደት ንምፍጻም ሎሚ ከተማ ሪያድ ኣትዮም ልኡኻት ሚኒስትር ዜና ካብቲ ቦታ ዝሰደድዎ ጸብጻብ ይስዕብ ፕሬዝዳንት ኢሳያስ አፈወርቂ ወራስ ዓራት ንግስነት ስዑድ ዓረብ አሚር መሐመድ ቢን ሰልማን ብዝገበረሉ ዕድመ መሰረት ሎሚ ሰዓት 11 ቅድሚ ቀትሪ ከተማ ሪያድ ኣትዩ ፕሬዝዳንት ኢሳያስ አህጉራው ማዕርፎ ነፈርቲ ንጉስ ሳልድ ኣብዝኣተወሉ አሚር መሐመድ ቢን ዓብዱራሕማን السعود ምክትል አሚር ዞባ ሪያድ ኣብ መቐበሊ ዓበይቲ ኣጋይሽ ሮያል ተርሚናል ብናይ ክብሪ ሰልፍን ሰላምታን ተቐቢልዎም ኣብትናይ ምቕባል ስነ ስርዓት ፈጻሚት ጉዳያት ኤምባሲ ኤርትራ ብስዑድያ ወይዘሮ ወይኒ ገረዝ ገሄርን ኣምባሳደር ስዑድያ ብኤርትራ ምሽዓል ሓምዳን ኣሮቅን ተረኺቦም ነይሮም ፕሬዝዳንት ኢሳያስ አፈወርቂ ኣብ ሪያድ ኣብ ጸንሐሉ ግዜ ምስ አሚር መሐመድ ቢን ሰልማንን ካልኦት ሰበስልጣንን ኣብ ምምዕባል ክልተኣዊ ዝምድና ኤርትራን ስዑድያን ሓባራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባሌታትን ክዝትዩ እዮም ሚኒስተር ጉዳያት ወጻኢ አቶ ዑስማን ሳሌሕ ምስ ፕሬዝዳንት ኢሳያስ አፈወርቂ ሓቢሩ ተጓዒዙሎም ጳውሎስ ነታባይ ምስ ተኣዛዝ አብርሃን ሳሙኤል ዮሐንስን ሪያድ ስዑድያ እስቲ ሕዚ ድማ ጋይስ ናብ ኣዶናይ ከብለኩም ኣዶናይ ሕዚ እውን ኣዝዩ ኣዘራራቢ ኮይኑ ዘሎ ሰግጥ ዝብል ቃል ቅድሚ ሕዚ ከይትጥቀሙ ኢልና ምንባሩ ዝፍለጥ እዩ ሕዚ ግን ሰግጥ ዘይኮነስ ስግጥግጥ ኢልካ ፍምስ እዩ ዘድሊ እዩ ዘለና ዘለና ቅድሚ ሕዚ ብዘይ ምስጋጠ እየ ሰግጡ ኣቁም ኢለኩም ተሳሒተ እየ ዘለና ዘሎ እምበር ሕዚ ስግጥግጥግጥ ኢና ክንብል እዩ ዝብል ዘለና እስኪ ናብ ኣዶናይ ከብለኩም ሰግጥ የሚለው ቃል እንዳትጠቀሙ ብያቸዋለሁ እንዳትጠቀሙ ጋይስ ይህ ሰግጥ የሚለው ቃል እውነቴን ነው የምላችሁ በጣም ብዙ ጠላቶች ይዞ ቢመጣ አይገርማችሁ ከምታስቡት በላይ ማለት ነው እንግዲህ ከሁለት ቀን ነው ከ3 ቀን በፊት ሰግጥ የሚለው ቃል እንዳንጠቀም ብዬ ፖስት አደረኩኝ ይህ ፖስት ደግሞ ከምን የመጣ ነው መሰላችሁ ካለ መሰገጥ የመጣ ነው ነው ስላልሰገጥኩኝ ነው ሰግጥ የሚለው ቃል አቁሙ ያልኳችሁ እና አንዳንድ ሰዎች ሰግጠው እየጠሉን ሰግጠው ለመመቃኘት እየሞከሩ ነው ሰግጠው ላለመረዳት እየሞከሩ ነው ሰግጠን ለማስረዳት እየሞከርን ሰግጠው ላለመረዳት እየሞከሩ ነው ስለዚህ ካሁን በኋላ ሰግጥ የሚለው ቃል እንዳትጠቀሙ ስግጥግጥ የሚለው ቃል ነው የምትጠቀሙት ማለት ነው ከስግጥ ፍምስ ወደ ስግጥግጥ ፍምስ ተቀይሯል ማለት ነው ስግጥግጥ እሰጋግጣለሁ ፍርሃት አያሸንፈኝም እኔ በምንም ተአምር ፍርሃት አያሸንፈኝም ስህተት እስካልሰራው ድረስ ፍርሃት አያሸንፈኝም ለዓላማዬ ምሞት ሰው ነኝ ለዓላማዬ እውነት ምቆም ሰው ነኝ እኔ መሰገጥ ማለት ይህ ነው ለዓላማ ቁም ብዬ እየመከርኩኝ እያለ እንዴት ከዓላማዬ ይርቃለሁ እኔ አንድ ሰው አልወደደውም ያ ደስ አላለውም ያ ይታገድልን ምናምን ስላለ ብቻ በፍርሃት ምክንያት ለዓላማዬ አልቆምኩም እናንተ የመሰላችሁ ሰግጥ የሚለው ቃል ያቆምኩት ነው የመሰላችሁ በቃ ሰግጥ ነው ሲምፕል ሶስት ቃላት ነው ወደ ፍግት ወደ ትግት ወደ ስርት ፍምስ እንቀይረዋለን ምናምን ይያላችሁ ነበር ቃላቱ አይደለም this is my integrity የአዶናይ ኢንቴግሪቲ ነው ይሄ ስግጥ ማለት ትርጉም አለው ትርጉሙ ደግሞ እኔ ሰጥቼዋለሁ በጠላቶች ስም ደግሞ ይህ ትርጉም ሊቀየር አይችልም 90% ሰዎች የምንስማማበት ትርጉም ነው ስግጥ ማለት ገባችሁ ሰግጥ ላለው አሁን ደግሞ መሰገጥ ብቻ ሳይሆን መሰጋገጥ አለብን ጋይስ ሰጋግጠን ነው መስራት ያለብን ሰጋግጠን ነው በራሳችን መተማመን ያለብን ሰጋግጠን ነው ደፍረን መውጣት ያለብን ስግጥግጥ እሰጋግጣለሁ ስግጥግጥ ፍምስ የታባ ጋይስ ከምቲ ንኣዶናይ ዘዳመፅኩም እዩ ኣዶናይ እንታይ ዝብለና ዘሎ ኣማርኛ ዘይተዳመፁ ማለት እዩ ቅድሚ ሕዚ ብዘይ ምስጋጥ እትሰግጥ ዝብል ቃል ግደፍ ወይለኩም ነራ እንተኾነ ግን ሕዚ ግን ክስግጥ እየ ክሰጋግጥ እየ
ስግጥግጥ ኢና ከም ፍምስለና ይዘለና ዘሎ ፍርሓት ድማ ኣየሸንፈንን ማንም ክሳብ ዘይነኻኹ ምንም ዓይነት ገበር ክሳብ ዘይፈጸምኩ ፍርሓት ኣየሸንፈኒ ይዝብል ዘሎ ምክንያቱ ንሳቶም ሰጊጦም ምስጋጠቆም ናወልናስ ንሕና ከሰጊጥናስ ዘይንሰጋግጥ ንምንታይ ኢና ስግጥግጥ ኢና ዘይንፍምስ ይዝብል ዘለና እስኪ ናስቀጣል ዘሎ ቪድዮ ክሰጋገረኩም ሰግጥህ ረግጥህ አልሰማም ብለህ ታርጌትን ምታ ነው የመረዳት አቅሙ ትንሽ የሆነ ሰው መሰገጥ የሚለውን ቃል ወስዶ ሱሪ አውልቆ ሊሄድ ይችላል ይሄ የልጁ ጉዳይ ነው በመቶ ጤናማ ውስጥ አንድ እብድ አይጠፋም ይሄ ይጠበቃል ምንም ብታስተምር አዶናይ ሀገር እያጠፋ ነው ብሎ መንግስት ጣልቃ ግባ ትምህርት ሚኒስተር ጣልቃ ግባ ማለት በጣም የወረደ ከመረት በታች የሆነ አስተሳሰብ አዶናይ የሚያስተምረው ትምህርት አገርን ከጎዳ ትውልድን ከጎዳ ብሔርን ፖለቲካን ሃይማኖትን የሚነካ ከሆነ መንግስት ራሱ ያያል በቂ በላይ የሆነ አይን ያለው መንግስት ቲክቶኩ ስላለ ሁሉም ሰው እንደዚህ ስልክ አድርጎ ማንኪያ ከእጁ ሲወርቅ መንግስት ይላል ፍሪጁ አልከፈት ሲል መንግስት ይላል በሁሉ መንግስት ይላልና ቲክቶኩ ያመጣው ትሬንድ ነው ይሄ ትሬንድና ሁሉም ሰው መንግስት ስላለ መንግስት ለሁሉም ሰው አቤት አይል መንግስት የራሱ አሰራር አለው መንግስት የራሱ ህግ አለው ህገ መንግስት አለው የሰዎችን የሀገርን ደህንነት እስካልነካ ድረስ እንደፈለገ አንድ ሰው ማራመድ ይችላል በዚህ ነገር ላይ ዝም ብሎ ሰዎች መንግስት ትምህርት ሚኒስተር መንግስት ስላለ ሐሳብ መቀየር የለብንም እዩ ጩፋ ከምቲ ትፈልጥዎ ሓደ ካብቶም ናይ አዶናይ ደገፍቲ እዩ እና እንታይ ዝብል ዘሎ ክቡራት ተኸታተልቲ ሰጊጥካ ረጊፅካ ኢኻ ዕላማኻ ተሳካ እዩ ዘሎ ሰግጥ ኢሎም ጥራሕ ዝዋኖም ስለ ዝወፁ ሓደ ሲ ናይ ሰግጥ ትርጉምሲ ከበላሽዎ ኣይኽእሉን ካብ ሚእትሲ ሓደ ዑድ ኣይሰኣንንና መንግስቲ አዶናይ ትውልድ የበላሽልና መንግስቲ ዓገብ ኩሎ ይግባእ ስለ ዝበሉ መንግስቲ ድማ ነዚ እንትን ክገብር ኣይኽእልን ይዝብል ዘሎ ምክንያቱ ትምህርቲ ሚኒስተር ይኹን ምንም ይኹን ወላ መንግስቲ ብዙሕ ኣይነለዎም አዶናይ ገበን እንተደኣ ፈፂሙሲ ንሳቶም ውልኮ ናብ ባዕሎም ስጉምቲ ክወስዱስ ይኽእሉ እዮም ዓይነለዎ መንግስቲ ዝብል ዘለና ትምህርቲ ሚኒስተር ንምንታይ ከም ዘይገብር ንአዶናይ ዓገብ ዘይብሎ ወይ መንግስቲ ንምንታይ ዓገብ ዘይብሎ ስለ ዝበለ ኣይኮነን እና ሰግጥ እዩ ዝብል ዘሎ ብሓፂሩ ናይ ሰግጥ ትርጉምሲ ዕላማኻ ምስኻ እዩ ኣብ ዕላማኻ ረጊፅካ ነቲ ዕላማኻ ምስኻ እዩ ዝብል ዘሎ እዩ ጩፋ ማለት እዩ እስኪ ናፍተቀጣል ዘሎ ቪድዮ ድማ ከብለኩም በእኔ መነጽር ቃሉ በጣም ተመችቶኛል በጣም ነው የተመቸኝ እንደውም አንተ አሁን መሰገጥ ነው ያልከው አለ መሰጋገጥ ነው ያለብህ መሰገጥን እንደውም ትተ መሰጋገጥ ነው ያለብህ አዲስ ቃል እየጠበቁ ነው አሁን እንግዲህ ስግጥግጥ ፍምስ እንለዋለን ስግጥግጥ በቃ ወይ ስግጥግጥ ፍምስ ስግጥ አንዴ ይረግጣል ስግጥግጥ ግን ሶስቴ ነው የሚረግጠው በደንብ መድረስ አለበት እንደውም ማብዛት ይችላል ግጥ ይላሉ እንደውም እስከሚሳካላቸው ድረስ አያቋርጡ ያ እያበዛህ መሄድ ነው በቃ አቋምን ከቀየርክ አሁን የመጣው ነገር በሙሉ ተመልሶ ይሄዳል አንተም የድሮ አዶናይ ትሆናለህ ከምቲ ዘዳመጽኩም እዩ ካብቲ ዝነበረካ ዓላማ ተዳወፅካ ናብቲ ናይ ሕልፍካ ክትምለስ ኢኻ ዝሎ ዘሎ እዩ ጩፋና ሰግጥ ዝብል ቃል ብጣዕሚ ኣነ ተመችውኒ እንዲያም ስግጥግጥግጥ ዝብል ቃል እዩ ክኸውን ዝግብኦ እዩ ዘሎ ካብቲ ዘለዎ ስግጥግጥግጥ ክትብል ክትክእለካ እዩ ዘሎና ካብ ዕላማኻ ናቕናቅ ከይትብል ሰግጥ እዩ ዝሎ ዘሎ ብሓፂሩ ጋይስ ወደፊት ምንድነው ታዲያ የምታስበው ወደፊት አሁን እየተገለጸልኝ ነው በጣም አዲሱን ጄኔሬሽን በመንፈሳዊ ደረጃ ወደፊት እያሳየሁት እንደሆነ መንገዱም እየተሰማኝ ነው ያለው ስራዬ ካሁን በኋላ መንፈሳዊ ነው እግዚአብሔር ምላሴ ላይ ነው የሚያድረው ልቤ ላይ አድሮ መልእክት ይነግረኛል እንደ ፍቅርን መስበክ ፈልጋለሁ አንድነትን በራስ መተማመንን ስኬትን ለዓላማ መቆምን ለዛ በቃ መነሳት ፈልጋለሁ እሱ ነው ዓላማዬ ብዬ ነው ማስበው እኔ ሰዎችን ማዝናናትም ደስ ይለኛል ያው መምከር ብቻ ሳልሆን እኔ መዝናናትም በቃ ራሴ ነኝ በቃ ኢንተርቴይንመንትም ነኝ አዶናይ ሁሉም ነገር ነው አንድ መንገድ ብቻ አይደለም የሚመራው የፈለኩትን መንገድ መርጬ ሰው እስካልጎዳው ድረስ ትልቅ ደረጃ መድረስ ፈልጋለሁ በመንፈሳዊ ደረጃም በዓለማዊ ደረጃም ሁሉም አመጣጠኝ ማለት ነው ንአዶናይ ከምቲ ሰማዕኹሞ ክቡራት ተኸታተልቲ እዩ ጩፋ እንታይ እዩ ደኣ ዕላማኻ ነፃ ገሊሉ ስሓተት ኣነ በቲ መንፈሳዊ ህይወት ነዚ ትውልድ እውን ከም ዝቀየርኩዎ ይኣምንየና በቲ መንፈሳዊ ህይወት ይኹን በቲ ዓለማዊ ህይወት ዘለና ዓላማይ ከሳክዐ ዝደሊ ነቲ ትውልድ እውን ኣብ ዕላምኡ ጠንኪሩ ዕውት ንክኸውን ዕላምኡ ጠንኪሩ ፀኒዑ
ንዕላምኡ ንኽቃለሲ ንእውን ሞቲቬት ክገብር እዩ ዝለና ዘሎ ኣዳናይና ያው ካብ ድሕሪ እዚ ሰግጥ ዝብል ቃል ተገዲፉሎ እንታይ ደኣ ስግጥ ግጥ ኢልካስ ፍምስ እዩ ዝብሎም ዘሎና ያው ንሰግጥ ንፈምስ ጋይስ እስቲ ሕዚ ድማ ናብቲ ቀፃሊ ዘለዉ ዘስቆዖን ዘዘናግዖን ቪድዮታት ድማ ከሰጋግረኩም ክቡራት ተኸታተልቲ ግን ፕሊስ ሳብስክራይብ ገበሩ ነዚ ቪድዮ እንዳረኣኹም ስኢልኩም ኣይትሕለፉ ሳብስክራይብ ገበሩ ላይክ እውን ኣይንረሳእ ላይክ ገበሩ ነዚ ቪድዮ ተዳፈትኩሞ ላይክ ገበሩ ጋይስ ላይክ ምንም ኣይጎድኦኩምን ሳብስክራይብ ምንም ኣይጎድኦኩምን ሳብስክራይብ እንዳገበርና ክቡራት ተኸታተልቲ ሰላም ጤና ይስጥልኝ የሰዓቱን ዜና ይዤ ቀርቤያለሁ አብራችን ቆዩ ጠቅላይ ሚኒስትራችን በትናንትናው ዕለት ለእያንዳንዱ ወጣት 1 ሚሊዮን ብር ስጦታ ለግሰዋል በቀጥታ አቤቱ ዘግረስ የማይሰማው ነገር የለም ምን ያው ዜና ከምዚ ኣትኮን ዘለዋ ጋይስ ዜና ከምዚ እያ ዝተባሃለካ ጥራሕ ምስማዕ ዝኾነ ነገር ተልእልካ በዛ ምሳር ዋይ ዘምቆል ግን ይፍልእ እዮም እስቲ ሕዚ ድማ ናብዛ ሓፍትና ከብለኩም ክቡራት ተኸታተልቲ ነዊሕ ሰብ ድኽነት ኣየጥዕመሉን እንታይ ደኣ ድኽነት ዘጥዕመሉስ ሓፂር ሰብ እዩ ትብለና ኣላ እስኪ ናብዛ ሓፍትና ከብለኩም ነዊሕቲ ሰባት ግን ማለት እዩ ድኽነት ብጣዕሚ ይዘኽፋልና ድኻ ምዃን ብጣዕሚ ይዘኽፋልና ነዊሕቲ ሰባት ማለት እዩ በቃ ነዊሕ ሰብ ክኾን ዘለዎ ሃፍታም ብቻ ክኾን ኣለዎ እውነት ማለት እዩ እውይ ብጣዕሚ ኢና ንፅልእ ብጣዕሚ ማለት እዩ ድኻ ኸውን ዘለዎ ማለት እዩ ሓፂር እዩ በቃ ምስ ዝኸይድ ማለት ምስ ቁመቱ ገለ ዝኸይድ ማለት እዩ ነዊሕቲ ሰባት ሃፍቲ ጥራይ ዘጥዕመልና ብጣዕሚ ኢና ንፅልእ ማርያም ከምዚ ቁመናና ገለ ሒዝና ድኻታት ክንኮን ከለና ብጣዕሚ ቀፋፊ ብስሩ እና ነዊሕቲ ሰባት ማለት እዩ ሃፍታም ክንኮን ኣለና ምስ ግርማና ምስ ገለመለ ዝኸይድ ሃፍቲ ብቻ እዩ ብስሩ እዚ ይጥዕመልና ድኻ ምዃን ሕራይዶ ድኻ ምዃን ዘጥዕመሉ ሓፂር ብቻ እዩ ነዊሕ ሰብ ከምዚ ኢልካ ክትሪኦ ሰብ ድኻ ኮይኑ ክትሪኦ ከለካ ብጣዕሚ ይልፅልእ ወክብራት ተኸታተልቲ ዝሓፍትና ከምዚ ዝሰማዕኩማስ ነዊሕ ሰብ ሲ ድኽነት የጥዕመሉ መንዳእ ሓፂር ሰብ ድኽነት ዘጥዕመሉ እያ ትብለና ኣነስ ሃፍታም እየ ነዋሕ ኣይንማሉ ኣየጥዕመልና እያ ክትብል ዘለኽና ዋ ሓፂር ስድኻ ክኾን ዶ መን ኣዚዝዎ እዩ ንዕባ እንዲያም የለክሎ ሓፀርቲ ሰባት እዮም ሃፋትም የፈለጥኪ ትፍለይ እኺ እስቲ ሕዚ ድማ ናብ ድምፃዊት ሄሉ ከብለኩም ጋይስ ሕዚ እውን ሓድሽ ደርፊ ሒዛትና መፅያላ ድምፃዊት ሄሉ ናብ ድምፃዊት ሄሉ ከብለኩም ሃይ ከመይ እኒአኹም ኣነ ከምዚ እኒአኹ ኤኖይስ ሄላን ደርፊ ለይቲ ደርፊ ብዙሕ ጌርክ ለይደርፍ ክትብሉኒ ማለት እዩ ክደርፊ እየ ሕዚ ኢልኻኒ ክሓልፍ ይኽእሉ መዓዝ ሕልፍ ኢሉ ኣይ ዋየ ክሓልፈልከ ጀ ዋይ ሄሉ መፂኹም ዶ በቕሽ ዋይ መፅኛኹ ትርለኹም ንኣኹም ክብል ኣውደ ምህረት ሓዲገ እየ መፅኛኹ ዋይ እንታይ እቲ ጉዳይ ዋይ ኣፋትሕኒ እንታይ የፋትሕኒ ኢልካ ግን ካህን የተዓረቀ የተኣሳሰር እምበይ ካህን ከፋትሕ ርኢና ንፈልጢ ዋይ ማን ኩስኪሓ قاتل لي تقول شمراي ترحيو وا بس عدد قامون وكل شمراي لا يقص شي عن تلقاريني فدي سمع استتا عوي سؤال عمرك عند قرواني سجلاني كعشه كتري سمع سويت كاتبك كذا كعشه تقالي محلف جيزي كاين نر لهم عيد لا عيد فايده جزائر لحضر لهم بوشوا هاي محلف جيزي الخوي محلف جيزي هاي لا يتري جزاكم هاي لا يتري لا بوشوا نقرأكم نفعل خلا اي معلت لو زاد زي متى حسرت الشعب فاتحوا مع تعرض ما جرالي ويا بوشوا شكله ويا سرحنيا هاي ما بوشوا ويا ما ينسترني ولا ما انتي ያው ማንቸስተር ነው ማለት ይወሊ ከተዓረቁ መጥም በቆሸ ምክንያት ዝተፋትሑ ሰባት ኣፋትሑ ዝሉ ሰባት ከተዓረቁ መጥም ተመሪሶም በዓለም ኩዕሾ ኸሪ ይፍለይ سلام تايك سمعك سبيتي سنو لتولكو أبياتني هلا غير عبيا أنا هقول اللي يزدلي نزي أستهي مفتحنيتكم عبرها مزيقة زي مرحاني تيلن برها فتر مرحاني تيومني كايتك إنا كايتك إنا ألو عوش تاخد ساعة حسنا تغير يا شنو يغني لي A few moments later تقسم معك أستويسكم ندو أي استويسكم خان تمالي ناس ويد مدحاني توصل كويه تانا قاطي مكا أذهبكم لمدحاني مستقامتس تغلنا من سمراويتنا أنا كم سراسنني تتمثل لي لك ومكينا ينبر ناينس حكيم كويه تايمو نعرض كويه هكا ودلوكان حكاني أرجع تعذرني
ዋው حقا انا ارجعت حضرني ني اقبل حتيوم تكب لا اذا مال تكب لكم يلولكم لما عندي ያው አንጸርፈክ كنت ወልሰዋት በዚህኩም አለሁምና አወዳት ነጓላት በጣም ይቅር ተውልናትና ድና ነገር አለ ሓንቲ ለኩም ነረ አስተኻኽልዋት አይመስልኩም ታኹም ባ ማን ይخزارا ፍቅረኛና ኮይንኩም ወይ ሰውትና ኮይንኩም ሲ ኣብ ሴክስ ሲ ታኹም ናዓልኩም ጌርኩም ትኸዱ ዋ همشك ودما جنا دخس وهم يقلي بحليدي وعادي أتمهر ووا أمن حرر نولن صدقكم ده حكني حسيت قرات حك أبلا كاسة تصفقوري طيب أنا زر زعلم مالي نعيز وقعزي نساء كولي تأختنا الله لا نتعرف خولي أنا متيت لنا الله تحفتي امباركس كبرات تخطاتلتي نلوم زنورنا زسحون زتناقول فيديوهاتكم ودما ازراربتي زبحال زعواتات نزيو مسلو نزي channel حدش زخونكم بليز سبسكرايب غور جاي سبسكرايب يتغوركم نزي فيديو متلافوتكم ودما لايك እንዳጎርኩም ክትወጡ በዘጋጣሚ حتت كلمعاتي بخالي تحسو كتمرخو دما سسناي نعكم بروخ بحتي تشاو تشاو Media.